መወከሲ ሆስፒታል ብርሃን ዓይኒ ሓደስትን ዘመናውን መሳርሒታት ብምእታው ዝህቦ ኣገልግሎት ዝያዳ ንምጽፋፍን ንምስላጥን ጻዕርታት የካይድ ከም ዘሎ ሜዲካል ዳይሬክተር ናይቲ ሆስፒታል ዶክተር ካሕሳይ ፍስሓጽዮን ሓቢሮም። ንኤሪና ኣብ ዝሃቦ ሓበሬታ ዶክተር ካሕሳይ መዓልታዊ ካብ 150 ክሳብ 200 ናይ ዓይኒ ጸገም ንዘለዎም ሕሙማት ኣገልግሎት ሕክምና ዓይኒ ከም ዝረኸቡ ጠቒሱ፣ ኣብ ዝሓለፈ ሽዱሽተ ኣዋርሕ ን1050 ዜጋታት ሕክምናዊ መጥባሕቲ ዓይኒ ከም ዝተገበረሎም ኣብሪሆም። ክኢላ መጥባሕቲ ዓይኒ ኔፓላዊ ዶክተር ፕራዲፕ ዲል ራማን ብወገኑ፣ ሚኒስትሪ ጥዕና ዝህቦ ምዕሩይ ኣገልግሎት ጥዕና ከም ዝመሰጦ ገሊጹ፣ ሆስፒታል ብርሃን ዓይኒ ዝህቦ ዘሎ ኣገልግሎት ድማ ኣካል ናቱ ምዃኑ ሓቢሩ። ተሓከምቲ ብወገኖም ኣብቲ ሆስፒታል ንዘለዉ ሰብ ሞያ ጥዕና ንዝህብዎ ኣገልግሎት ሞጊሶም። ደቂ ኣንስትዮ ሱታፌአን ኣብ ሃገራዊ መደባት ከደንፍዓ ትጽቢት ከም ዝግበረለን ፕረዚደንት ሃማደአ ወይዘሮ ተኽኣ ተስፋሚካኤል ብ28 ሓምለ ምስ ነበርቲ ንኡስ ዞባ ዓተከሌዛን ኣብ ዝገበረቶ ርክብ ኣዘኻኺራ። ሓደስቲ ወለዶታት ካብ ድሑር ባህልታትን ልምድታትን ተገላጊለን ብርእሰ ተኣማንነት ህይወተን ንኽመርሓ ብትምህርትን ሞያን ክምዕብላ መንግስቲ እኹል ባይታ ኣንጺፉ ከም ዘሎ ዘነጸረት ወይዘሮ ተኽኣ፣ ተፈጢሩ ዘሎ ባይታ ንብሩህ መጻኢአን ምዃኑ ኣሚነን ብግቡእ ክጥቀማሉ ኣስሚራትሉ። ኣደ መንበር ሃማደአ ጨንፈር ዞባ ዓንሰባ ወይዘሮ ኣምና ሓሰን ብወገና፣ ታሪኽ ኤርትራዊት ጓል ኣንስተይቲ ፍሉይ ተመክሮ ንሓደስቲ ወለዶታት ስለ ዝኾነ ብግቡእ ክሰጋገር ተላብያ። ተሳተፍቲ ብግደኦም፣ ማሕበር ሞያዊ ስልጠናታትን ትምህርትን ልዑል ኣቓልቦ ብምሃብ ንጥፈታቱ ከሐይል ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ህዝቢ ኤርትራ ክቡር ባህልን ታሪኽን ዝውንን ጭዋ ህዝቢ እዩ። እዚ ክብርታት እዚ ሕብሩ ከይህስስ ናብ ወለዶታት ክቕጽል ድማ ኩሉ ዝምልከቶ ኣካል እጃሙ ከበርክት ይግባእ። ኣብዚ መዳይ እዚ ስነ ጥበበኛታት ዘይነዓቕ ኣበርክቶ እዩ ዘለዎም። ንሞይኦም ፍልጠትን ስልጠናታትን ምስ ዝድርዕዎ ድማ እዩ ብሉጽ ስርሓት ክፈሪ ዝኽእል። ከም ኣካል ናይዚ ንክልተ ኣዋርሕ ስልጠና ክወስዱ ዝጸንሑ ስነ ጥበበኛታት ብ27 ሓምለ ተመሪቖም ኣለዉ። ያሲን ሳልሕ ተወሳኺ ጸብጻብ ኣለዎ። 80 ስነ ጥበበኛታት ብቕዓት ፊልም ሃገርና ክብ ንምባል ዝዓለመ ኣብ ቅርጺ ስነ ጥበብ ዘተኮረ ስልጠና ቀሲሞም። እቲ ስልጠና ብባህላዊ ጉዳያት ህግደፍን ኣብ ሃዋርድ ዩኒቨርሲቲ ኣሜሪካ ተሓጋጋዚ ፕሮፌሰርን ስርሓት ፊልምን ኣምባሳጀር በርሀን ዝተወደበ ኮይኑ፣ ንደረስቲ፣ ኣለይቲ ፊልም፣ ኣርታዕቲ፣ ተዋሳእቲ፣ ሰኣልትን ካልኦትን እዩ ተዋሂቡ። ብ27 ሓምለ ኣብ ሲነማ ኣስመራ ዝተኻየደ ስነ ስርዓት ምምራቕ፣ ወኪል ባህላዊ ጉዳያት ህግደፍ ስነ ጥበበኛ ምስጉን ዘርኣይ ኣብ ዘስምዖ ቃል፣ እዚ ንኣስታት ክልተ ኣዋርሕ ዝተዋህበ ስልጠና ኣብ ስርሓት ፊልምታት ሃገርና ንዝረአ ሃጓፋት ዝሽፍን ምዃኑ ጠቒሱ፣ ንብቕዓትን ኣፍልጦን ስነ ጥበበኛትና ከበርኽ ዘለዎ ጽኑዕ እምነት ገሊጹ። ተሓጋጋዚ ፕሮፌሰርን ስርሓት ፊልምን ኣምባሳጀር በርሀ ብግድኡ፣ ብትምህርቲ ዝተሰነየ ፍልጠቱ ናብ ሃገሩ መጺኡ ከመሓላልፎ ምኽኣሉ ሓበን ከም ዝስምዖ ብምሕባር፣ ኣብ ቀጻሊ ብዝለዓለ መልክዑ ክቕጽሎ ምዃኑ ቃል ኣትዩ። ወኪል ተመረቕቲ ብወገኑ፣ ኣብቲ ስልጠና ዝቐሰምዎ ፍልጠት ንዘለዎም ዓቕሚ ዘሀብትም ምዃኑ ጠቒሱ፣ ውጽኢቱ ጻዕሪ ብዝተሓወሶ ስራሕ ክድርዕዎ ምዃኖም ኣረጋጊጹ። ኣብ መወዳእታ ሰልጠንቲ ኣብ ዝቐሰምዎ ስልጠና ተመርኪሶም ዝዓየይወን ሓጸርቲ ፊልምታት ድሕሪ ምቕራብ፣ ካብ ጸሓፊ ህግደፍ ኣቶ ኣልኣሚን መሓመድ ስዒድ ዝተዳለወሎም ምስክር ወረቐት ክቕበሉ እንከለዉ፣ ኣሰልጣኒ ተሓጋጋዚ ፕሮፌሰርን ስርሓት ፊልምን ኣምባሳጀር በርሀ ድማ ካብ ሰልጠንቲ ናይ ምስጋና ሽልማት ተቐቢሉ። ተምሃሮ ንኡስ ዞባ መንደፈራ ብመደብ ክረምታዊ ልምዓት ኣድማዒ ንጥፈታት የሰላስሉ ከም ዘለዉ ኣመሓዳሪ እቲ ንኡስ ዞባ ኣቶ ኣብርሃም ሓጎስ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ኣብርሃም፣ እቶም ተምሃሮ ብመሰረት ዝተመደበሎም መደብ ስራሕ ኣብ ዝተፈላለዩ ቦታታት ተዋፊሮም ቀላሚጦስን ሽባኻ፣ ስየ፣ ዒቃን ጎመሮን ዝዓይነቶም ኣግራብ ይተኽሉን ዛላታት ይዛልዩን ከም ዘለዉ ኣብሪሁ። ንሱ ወሲኹ፣ መምህራንን ክኢላታት ሚኒስትሪ ሕርሻን እውን ኣብ ማእለያ እቶም ተምሃሮ ብትግሃት ይሰርሑ ከም ዘለዉ ጠቒሱ፣ እቲ መደብ ኪኖ ባህሊ ዓይነት ምፍጣር ሓድሕዳዊ ተመክሮ ኣብ ምልውዋጥ እውን ኣገዳስነቱ ልዑል ከም ዝኾነ ገሊጹ። ኣብ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ክኢላ ምግራብን ዕቃበ እንስሳ ዘገዳምን ኣቶ ወልዱ ገብረጊዮርጊስ ብወገኑ፣ ኣብ መደበር ፈልሲ መንደፈራ ብህዝቢ ክረምታዊ ልምዓት ተምሃሮን ውልቀ ሰባትን ዝትከል 107,000 ፈልስታት ከም ዝቐረበ፣ ካብኣቶም ድማ እቶም 18,000 ኣብቲ ንኡስ ዞባ ይትከሉ ከም ዘለዉ ብምግላጽ፣ ሳላ ህጡር ክራማት ዝበዝሑ ይጸድቁ ከም ዘለዉ ሓቢሮም። ኦሎምፒካዊ ተቐዳዳማይ ክለብ ዳይሜንሽን ዳታ ዳንኤል ተኽለሃይማኖት ነቲ ኣብ ኦሎምፒክ ሪዮ ዲ ጃኔሮ ብራዚል ዘካይዶ ውድድር ድሉው ምህላዉ ሓቢሩ። ኣብ ዝዓበየ መድረኽ ቅድድም ብሽክለታ ዓለም ቱር ደ ፍራንስ ክሳተፍ ዝጸንሐ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ብመንገዲ ማሕበራዊ መራኸቢ ፌስቡክ ኣብ ዝሃቦ ሓበሬታ እዩ ኣብ ውድድር ኦሎምፒክ ሪዮ 2016 ዝካየድ ውድድር ህንጡይ ምህላው ሓቢሩ። ብደረጃ ዓለም ኣብ ኦሎምፒክ ሪዮ ዝሳተፉ ተቐዳደምቲ ውሑዳትን ብሃገራቶም ዝተመርጹን ስለ ዝኾኑ፣ ዳንኤል ነዚ ክብሪ እዚ ምርካቡ ፍሉይ ሓበን ከም ዝስምዖ ገሊጹ ኣሎ። እዚ ከምዚ ኢሉ እንከሎ፣ መወልቲ ማለት ስፖንሰርስ ዳንኤል ፍሉይን ብሓድሽ ቅዲ ዝተዳለወን ማልያ፣ ሓጺር ስረ፣ ጫማን መነጸርን ኣዳልዮምሉ ከም ዘለዉ ዳንኤል ኣብቲ መርበብ ሓበሬታ ሓቢሩ። ኣብ መወዳደሪ ጫማ ትካል ፊዚክ፣ ኣብ ማልያታትን መነጸርን ድማ ትካል ኦክለይ ንዳንኤል ተኽለሃይማኖት ዝኸውን ስፖርታዊ ዕጥቂ ዝመወሉ እዮም። ዳንኤል ተኽለሃይማኖት ኣብ ውድድራት ኦሎምፒክ 2012 ተሳቲፉ ምንባሩን ቅድሚኡ ኣብ 2008 ኣብ ቤጂንግ ኣብ ዝተኻየደ ተመሳሳሊ ውድድር እውን ተዓዚቡ ምምላሱን ይዝከር። ምስዚ ኣብ ዝተኣሰር ካልእ ዜና፣ ኣብ ሃገሩ ኣብ ዕረፍትን ልምምድን ዝቐነየ ተቐዳዳማይ መርሃዊ ቅዱስ ንወዲ ጋንትኡ ዳንኤል ኣብ ማሕበራዊ ገጽ ፌስቡክ ሰናይ ምንዮቱ ገሊጹሉ ኣሎ። ብኮሚሽን ስፖርት ዞባ ማእከል ተወዲቡ ኣብ ዝካየድ ዘሎ ክረምታዊ ውድድራት ስፖርት ህጻናት ደቂ ኣንስትዮ ኣብ ኩዕሶ እግሪ ክሊ ዕድመ 16 17 ዘካይድዎ ዘለዋ ፍሉይ ውድድራት ብሰሓቢ ጸወታታት ይቕጽል ኣሎ። ብቕድሚ ትማሊ ሓሙስ 28 ሓምለ ኣብ ስታዲየም ኣስመራ ኣብ ዝተገብረ ግጥማት ምምሕዳር ከባቢ ጎዳይፍ ንምምሕዳር ፓራዲዞ 3 ብ0፣ ምምሕዳር ገጀረት ንምምሕዳር በሪኽ 5 ብ0፣ ምምሕዳር ከባቢ ሰምበል ድማ ንምምሕዳር ከባቢ ኣኽርያ 2 ብ0 ስዒረንአን። እዚ ናይ ደቂ ኣንስትዮ ውድድራት ኣብ ዝመጽእ ግዜያት ከም ውድድር ዲቪዥን ንምቕጻሉን ነተን ደቂ ኣንስትዮ ንምትብባዕን ተባሂሉ ብፍሉይ ኣብ ኣስመራ ስታዲየም ይካየድ ከም ዘሎ ኣካየድቲ እቲ ውድድር ገሊጾም። እዚ ከምዚ ኢሉ እንከሎ፣ ናይ ቀዳማይ ዙርያ ግጥማቱ ዛዚሙ ኣብ ዕረፍቲ ዝጸንሐ ውድድራት ክሊ ዕድመ 12ን 13ን ከምኡ ድማ 14ን 15ን ክልቲኡ ጾታ ካብ ዝመጽእ ሶኒ ባሕቲ ነሓሰ 2016 ብዝካየድ ውድድራት ናይ ካልኣይ ዙርያ ግጥማቱ ክቕጽል ምዃኑ ተፈሊጡ ኣሎ።